ሰላም ኣሕዋት፣ እንታይ ኢና ንርኢ ዘለና? ሰናይ ዜና ጽምዶ ኣሎ። ስታሊን ካብ ማእኸል ኣስመራ ማለት እዩ። ንኺድ ናብ ጋሻና ወዲ ሓወቦይ። ጎደናና ሓደ፣ ባህጊ ልብና ሓደ፣ ወርዶ ዓማጺና ምስ ተፈርደ። ንዓማጺ ድሌት ሕጂ ንፋለጦ፣ ንተሓሓዝ ሃየ ስብራና ንደምድሞታ፣ ፍትሒ ዝዕጣቑ ዝናር ሓቂ መዝገብ። ጽምዶ ማለት ዩኒቲ ማለት እዩ። ህፃናት ቆልዑ ናብ ትምህርቲ ቤት ከይዶም ዝገብርዎ ነገራት። ኢሳያስ ኣፈወርቂ ድማ ኣብ ጎደና ብፖሊስ ዝገጠሞ ነገር ክንርኢ ኢና። ፕሬዚዳንት ታደሰ ወረደ እውን ኣብ ኦሮሚያ ከይዱ ሓደ ውህብቶ ተዋሂብዎ ኣሎ። ብዛዕባ ንሱ እውን ገለ ክንብል ኢና። ከምኡ ድማ ብዛዕባ ጽምዶ ልፍዓተይ ተስፋ ዝበሎ ሓደ ሓድሽ ነገር ኣሎ። ካብ መንግስቲ ወፃኢ ዝኸውን ነገር ስለ ዘየለ ጠጠው ነብሎ ኢና። ቢኮዝ ጽምዶ እቲ ምስ ፖለቲካ ምትእስሳር ስለ ዘይብሉ ማለት እዩ። እዚኣቶምን ካልኦትን እናረኣኹም ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ዝተተመችኩም ላይክ እናገበርኩም ሓድሽ ቤተሰብ ተሃሊኹም ድማ ሳብስክራይብ እናገበርኩም ኣባላት ኩኑ ክብለኩም ይደሊ። ሰናይ ምክትታል። ኣሕዋት፣ እስኪ ሕዚ ውፅኢት ናይ ጽምዶ ዝኾነ መጀመሪ ምድላውና ንግበር እሞ፣ ስታሊን ካብ ማእኸል ኣስመራ ኮይኑ ምስ ኣወል ስዒድ ተራኺቡ ኣሎ። እስኪ ንርኣዮ። ንኺድ ናብ ጋሻና ወዲ ሓወቦይ። ጎደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ወይ ጉድ፣ ወይ ጉድ፣ ወይ ጉድ። ዓማጺና ምስ ተፈርደ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ዝነቐጸ ንኽንጸሪ፣ ዝወደቐ ንኽንተክል፣ ኣስመራ ኮይንካስ ትዕደም ኣለኻ ኢሉ ዘጉርዕ እንተልዩ ናይ ብሓቂ ከምቲ ኣወል ስዒድ ዝበሎ ሽኮር እዮም ተልዒልዎ። ማለት እዩ። ንዓማጺ ድሌት ሕጂ ንፋለጦ፣ ንተሓሓዝ ሃየ ስብራና ንደምድሞታ፣ ፍትሒ ዝዕጣቑ ዝናር ሓቂ መዝገብ። ጽምዶ ማለት ዩኒቲ ማለት እዩ። መጻኢኻ ንስኻ። ሰራዊት ሰላም፣ ሓንካት ሰላም፣ ፈሊ መንጣሪ ዞባዊ ፍቕሪ፣ ሰዓቦ ሃየ ነርግቦ ተሎ፣ ኣባይና ደበል ዓመፅ ክእለሎ፣ ጽንዓት ቀደምና ኣሎ መትከሉ፣ ካብዚ ዝተርፍ ኣይናትናን ኩሉ፣ ዘርጠብጠብ የለን ኣብ መዝገብ ጽንዓት፣ መንነትናዩ ውጽኢት ዓወት። ኣሕዋት፣ ትርእይዎ ኣለኹም ዲኹም ውጽኢት ናይ ጽምዶ? ከምቲ ዝተባህለ፣ ከምቲ ቅድም ኣቢሎም ዝነገሩና እውን ስታሊን ኣብ ማእኸል ኣስመራ ምስ ኣወል ስዒድ ተራኺቡ ኣሎ። ከምቲ ቅድሚ ሕዚ እውን ስታሊን ባዕሉ ተናጊርዎ ዝነበረ፣ ኣብ ግንቦት በዓል ነጻነት ናይ ኤርትራ ኣብ ኣስመራ ከሕልፎ ኢሉና ነይሩ። ከምቲ ዝበለና መሰረት ድማ ሕዚ ኣብ ኣስመራ ኣትዩ ኣሎ። እቲ ጽምዶ ድማ ከምቲ ትርእይዎ ዘለኹም ብዝረሰነ ወነ እናቐጸለ እዩ ዝርከብ። ያው፣ ፍጹም ሰላም፣ ዘላቒ ሰላም፣ ዘላቒ ቅሳነትን ዴሞክራሲን ይግበረልና ክንብለኩም ንደሊ። እሞ፣ እዚ ዝመስል ሓደ ዓብዪ ዜና እዩ ተረኺቡ ዘሎ ሎማዓንቲ። እስኪ ብዛዕባ ጽምዶ እዚ ካብ በልና፣ እስኪ ናብ ካሊእ ምድላውና ከዓ ከሕልፈኩም። ኣናእሽተይ ህፃናት ኣለዋ፣ ኣብ ትምህርቲ ቤት ከመይ ከም ዝኾና፣ እንታይ ከም ዝገብራ ሓቢርና ንርኣየን። ኣለኹም ዲኹም ዘን ህፃናት ኣብ ትምህርቲ ቤት ከይደን ኣእምሮኣውን ዳንሳውን ክእለት የማዕብላ ኣለዋ ማለት እዩ። ከምዚ ንሪኦ ዘለና ከማና ከምዚ እዝንኻ እናተቆርጠጥካ ኣይኮነን ነይሩ ትምህርቲ ናይ ሎሚ ይመስለኒ። ከምዚ ትሪእዎ ዘለኹም ኣብዚ ትምህርቲ ቤት ዳንስ ቀውጢ በቃ ዝኾነ ታለንት ብጣዕሚ ኣድኒቐለን እንደ ጎበዛት እንደ፣ ግን ንሕና ዝተምሃርናዮ እዝንና እናተቆርጠጥናን ናተን ዘሎ ግዜን ከዓ የነፃፅሮ ኣለኹ። ንሕና ይትረፍ ከምዚ ኢልና ክንስዕስዕ ኣብ ትምህርቲ ቤት ከይድናስ ንእሽተይ ጠጠው ኢልካ እኳስ ኣብ ሓደ ነገር ንምጽናሕ እኳስ ንስከፍ ንሓፍር ነይርና። ዋላ ገለ ተዘይበሉኻ እዞም መምሃራንስ ንሕና ባዕልና ንሓፍር ነይርና። ደሓን ሕዚ ኸኣ ኣብዚ ኣለዉ። እስከ እዚኦም እውን እንታይ እዮም ዝገብሩ ዘለዉ? ሓጀር ለበስ ክንደይ እዩ ተፋርዩ ዘሎ? ኮፒ ፔስት ኮይኑ ኣሎ። እስኪ ረኣይዎ። ከም ትሪእዎ ዘለኹም ኣሕዋት፣ መቸም ኣብ ትግራይ ተላዒሉ ዘሎ ናይ ጭፈራ መንፈስ፣ ናይ ስዕስዒት፣ ናይ ዳንስ መንፈስ ማለት እዩ፣ ክነግረኩም ኣይኽእልን። ኩላትኩም ትሪእዎ ኣለኹም ዲኹም ኣብዚ ማሕበራዊ ሚድያ ቲክቶክ። እንድዒ በቃ ዝኾነ ዝተፈደሰ እዩ ዝመስል፣ ዝኾነ ነገር ዝወረደና ኢና ንመስል። በቃ ትግራይ ሙሉእ ብጨፋር እያ መሊኣ ዘላ። ቆልዓ ኣይትብል፣ ዓብዪ ኣይትብል፣ ኩሉ ወዲ ይኹን ጓል ይኹን ኩሉ ብምሉኡ ኣብ ስዕስዒት እዩ ተፀሚዱ ዘሎ ብሰዓት እዚ። ይገርመኩም እዩ። እስኪ ሓደ ሓውና ኣብዚ እኒአ ከዓ ሓፂን ድዩ ጭጭ ዝብል ዘሎ ወይስ ዓፅሚ ናይ ሰብ እዩ? እስኪ ስምዕዎ እሞ ባዕልኹም ትፈርዱ ኢኹም። ወይ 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 ጉድ፣ እዋይ ጉድ፣ እዋይ ጉድ። እንታይ እዩ እኒአ እዚ ነገር እዚ? ንገሊኦም እውን ኣብዚሕዎም፣ እቲ ፈጣሪ ግን እንታይ እዩ ኮይኑ ዘየመጣጥነና? ንገሊኦም ኦቨርዌይት ዶ ኦቨር ገለ ዶ ይበሃሉ። ነዞም ከም ዝበሉ፣ ከምዚ ሓወይ ዝበለ ከዓ ትርእይዎ ኣለኹም። ኣዕፅምቱ ከም ሓፃዊን ሓጨጨጭ ዝብል ዓፅምታት እኒአዎ ማለት እዩ። እስኪ ራእይዎ፣ ብፍላይ ከዓ ናይዛ ቆልዓ ሪኣክሽን እሞ ራእይዎ፣ ክንምለስ ኢና፣ ገለ ክንብላ ኢና። ሄሎ። ስናፋዊ ሕሳብ እዮም ባዕሎም ዝምረቑ። ቅኑዕ ፍትሒ ወረቀ ሄሎ። ዝናብ። ሄሎ። ግዳይ ንብሎን ጽናሕ ክመጽእ እዩ ግዜ። እዝንና ክትሰምዕ ናይ ታሪኽ ወረቀ ሄሎ። ሄሎ። ሰዓተ እዋን ፍለ ፍለ። እዚኣ ዝነቀወ ዝብስ ኣየሕድረናን ዶ በሉ? ከምኡ ዝበሃል ምስላስ ኣስታዊሳትኒ። እዛ ቆልዓ ዳ እንታይ እያ ትሽውዶ ዘላ? ንሱ ግን ምስኪናይ ከምዚኣ ኢሉ ናብዛ ካሜራ ብቻ እናረኣየ ዓርሱ ግዲ እዩ ጥራይ ዝርኢ ኣሎ ይመስለኒ። ንሳ እንታይ ከም ትብል ዘላ፣ እንታይ ከም ተርእዮ ዘላ፣ ኣጻብዕታ ገለገለ ናታ ኣክት ምንም ክርእዮ ኣይከኣለን። ምስኪናይ ሓውና ጽንዓት ይሃቦ እምበይ፣ ጽንዓት ይሃቦ። እዛ ቪድዮ እዚኣ ተዘርጊሓማ በቃ ምንታይ እንታይ ዓይነት ስምዒት ክህልዎ ከም ዝኽእል ሓሲብኩሞ ዲኹም? ኧረ፣ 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 ትፍለያ። እስኪ ሕዚ ኸዓ ናይ በዓል ሞኒካን ናይ ኣፌን ኣፈወርቂ ግርማይን ናይ ብዕልግና ጫፍ እስኪ ረኣይዎ። ቤቢየይ፣ ቤቢየይ፣ ሓላለይ፣ ሄርት ናተይ፣ በቃ ቱቦ ናይ መሓውር ናይ ደመይ፣ ኩሉ ኦክስጅነይ፣ ኦክስጅነይ፣ ኦክስጅነይ። እወ፣ እታ እንግሊሽ ካ ድረፈለይ መሽዑ ክመጣምጠካ እየ። My lover, if you are okay forever, yeah, if you are okay forever. ካብዚ ማበል ንሕጂ። ቤቢ ናተይ፣ I love you. ማስክ ኣብዚ፣ ኣብዚኣ እስኪ፣ ኣብዚኣ እስኪ፣ ኣብዚኣ እስኪ፣ ኣብዚኣ እስኪ፣ ኣብዚኣ፣ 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 እዚኣ፣ ሰና። በቃ ርኢኺ፣ ልቢ ሰበይቲ ሲ፣ ልቢ ሰበይቲ ይብለኪ ኣለኹ ኣሞረ። ልቢ ሰበይቲ ተዛሪባልካ፣ ሰበይቲ ክትሕዘላ ኣሸድዋ። ኣበይ ዘላ? ዝሙት ግደፍ እብለኻ ኣለኹ ኣሞረ፣ ዝሙት ግደፍ። እዚ ዝሙት ፍቕራዊ ሓቂ። እንታይ እዩ ዝፍጠር ዘሎ ኣብዚ ዓዲ? ኣቱም ሰባት ተሰዓዓሙ ዝብል ነገር መፂኡ ዶ? ክሰዓዓም ኢኻ ትሪኦ። ናብዚ እቶ፣ ናብዚ ገለ ግበር እናተባሃለ በቃ እንድዒ ብቻ ሓፈርና ተሰከፍና ዘብል ግዜ እዩ ነይሩ። እቶም ሰባት ገርመና እዩ ዘሎ። እስኪ ሕዚ ኸዓ ሓንቲ ሓፍትና ሕቶን መልስን እኒኦ ኣብዚ እሞ እንታይ ከም ትምልስ እስኪ ስምዕዋ ባዕሎም። ጾታዊ ርክብ ምስ ገበረስ ዝመውት እንታይ እዩ? ትሕለፈኒ እዚኣ። ኣይትፈልጥያ? ኣይፈልጣን። እንታይ ሕብእብእ ትብለኽ? ግልፂ ጌርክ ንገርዮ። ካብ እንስሳ እዩ። ኦኬ፣ ንህቢ። እሺ። ኣሕዋት፣ እንታይ እዩ ጾታዊ ርክብ ምስ ገበረ ዝመውት ነገር ኣሎ ድዩ? ዋ፣ ኣታ ንገሩና ፕሊዝ። ኣይፈለጥኳን ዘለኹ እዛ ነገር እሞ ንገሩና ባ ፕሊዝ። ትፈልጥዋ ነገር ተሃሊኹም ኣብዛ ኮሜንት ሴክሽን ኣቐምጡለይ ፕሊዝ። ደልየያ እየ። እንድሓርሲ ኣነ እውን ክሓተላ ስለ ዝደለኹ እየ። ወይ ከዓ ሰብ ተሓቲትኒ ምንታን ክምልሰላሲ ንገሩኒማ፣ ንገሩኒ ፕሊዝ። እስኪ ሕዚ ከዓ ናይ ሎሚ ዘበን ሓዳር ይብለና ኣሎ። እንታይ እዩ እስኪ ንርኣዮ እስኪ። ኣሕዋት ሪኢኹሞ ዲኹም? ሓዳር ሎም ዘበን ሰበይቲ ኮፍ ኢላ ሞባይል እናተጠቀመት ከላ ሰብኣያ ቡና የፍልሐላ፣ ሰብኣይ ቡና ፀብሒ ይሰርሕ፣ ሰብኣይ ይሓፅቦ እቲ ኣቑሑት ወይ ከዓ እቲ ጨርቂ ገለመለ ኩሉ ነገር ናብ ሰብኣይ ተቐይሩ ይብሉና ኣለዉ። ትተኣማመኑሉ ኢኹም እዚ ነገር እዚ? ኣብ ኩሉ ሰብ ድዩ ዘሎ ወይስ የለን? ብቻ እዛ ቪድዮ ግን ናይ ሎሚ ግዜ ንእሽተይ ትገልፃ ኢሎም ሓሲቦማ እዮም ብዙሓት ሰባት ሼር እናበልዋ ርኤ። ገሪማትልና ከዓ ገሪማትኒ። እስኪ ደሓን ሕዚ ከዓ ብዛዕባ ፅምዶ እኒኦ ብርሃነ ወይ ከዓ ልፍዓተይ ተስፋ ዝበሎ ነገር ኣሎ። ሓዱሽ ነገር እዩ፣ ክስምዕዎ። እቲ ፅምዶ ግን ብክልተ ኣክቲቪስታት ዝተጀመረ ኮይኑ ይብለካ ኣሎ። ብኣወል ስዒድን ብብርሃነ ገብረገርግሽ በባይን ዝተጀመረ ኮይኑ ዋና ዕላምኡ ህዝቢ ትግራይን ህዝቢ ኤርትራን ናብ ሰላም ምምፃእ። ኢሳያስ ይጀምሮ ኩናት፣ ኣብይ ይጀምሮ ኩናት፣ ንፅምዶ ዝምልከት ኣይኮነን። ቢኮዝ ፅምዶ እዚ ምስ ፖለቲካ ምትእስሳር ስለ ዘይብሉ ማለት እዩ። እቲ ኩናት መን ጀሚርዎ፣ ንምንታይ ተጀሚሩ ዝብል ናይ ፅምዶ ኣጀንዳ ኣይኮነን። ኣብ ፅምዶ ክልተ ኣካላት እዮም ዘለዉ። ካልኦት ልዕሊኡ እዩ ግን ዘሎ እቲ ኩነታት ትብሎ ዘለኻ። ንሕና ጀሚርናዮ ዘለና ሕዚ ንግዚኡ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ሰላም ይምፃእ ስለ ዝብል ብክልተ ኣካላት ኢና ፅምዶ ኢልናዮ ዘለና። መንግስታት እዚ ጠጠው ኣብልዎ ተኢሎምና ካብ መንግስቲ ወፃኢ ዝኸውን ነገር ስለ ዘየለ ጠጠው ነብሎ ኢና። መንግስታት ጠጠው ኣብሉ ክሳብ ዝብሉና ግን እቲ ህዝቢ ምስ ህዝቢ ክተሓዋወስ ስለ ዘለዎ እዚ ዝያዳ ክንሰርሐሉ ኢና እዩ። ዝያዳ ክንሰርሐሉ ኢና። ኣብ ሰላም ንምስራሕ ብሕጊ ዘሕትት ተኮይኑ ብሕጊ ክንሕተት ኢና፣ ድሉዋት ኢና። ዘእስር ተኮይኑ ክንእሰር ኢና። ዘቕትል ተኮይኑ እውን ክንቅተል ኢና። እቲ ኣብ ልዕሊ ዝተፈፀመ ነገር ሓደ መርኣያ እዩ። ሶ ክሳብ መወዳእታ ክንከይድ ኢና፣ ክሳብ ፀግዒ። እዚ እቲ ናይ ሰላም ፅምዶ እዩ። እቲኣቶም ሻዕብያን ወያነን ፅምዶ ፈጢሮም ኣብ መወዳእታ ተባኢሶም እዮም እሞ እዚ እውን ከምኡ ክኸውን እዩ ኢልካ ምሕሳብ is wrong, absolutely። ንሕና ዕጡቓት ሓይሊ ኣይኮናን፣ ናይ ሓሳብ ሓይሊ ኢና ንሕና። ቢሮ እዩ ዘለና፣ ሞባይል እዩ ዘለና፣ ብሓሳብ ኢና ንፃመድ ዘለና። ፅምዶ እዚ ከዓ ሜይንሊ ናይ ሰላም ፕሮጀክት እዩ፣ ናይ ሰላም ትካል እዩ፣ ካሊእ ነገር የብሉን። ሶ ኣልያንስ እውን ኣይኮነን። ኣልያንስ ዝበሃል ንዝኾነ ሓይሊ ንምውቃዕ ሕብረት ፈጢርካ ምውዳብ እዩ ኣልያንስ ዝበሃል። ሰላም ንዝኾነ ሓይሊ ዝወቅዕ ተኮይኑ እዚ ፅምዶ ኣይኮነን፣ ፅምዶ ኣይኮነን። ንዝኾነ ይኹን ሓይሊ ዋላ ንኣራት ኪሎ፣ ንመንግስቲ ኣራት ኪሎ ንምውቃዕ እውን ኣይኮነን ፈጢርናዮ ዘለና። ንሕና ምስ ስርዓታት እውን ኣይኮነን። ህዝቢ ትግራይን ህዝቢ ኤርትራን ብሰላም ክነብር ኣለዎ። ብሰላም ክነብር ተኮይኑ ከዓ ናይ ሰላም ፅምዶ ፈጢርና እቲ ናይ ዝርርብ ከይዲ ክንጅምሮ ኣለና። ፅቡቕ፣ እቲ ሰላም ደኣ መን ፀሊእዎ ድዩ? እቲ ፅምዶ እኮ ዝፀልኦ ነገር የለን። እንድሕር ናብ ሰላም ዝመፅእ ኮይኑ ንክልቲኡ ንኩላትና ዝረብሕ ነገር እዩ። ሰላም እንተሎ ኣብ ኩሉ ነገር ራህዋ፣ ቅሳነት፣ ፍቕሪ እንተሃልዩ ሲ እንታይ ይሰኣን? ኩሉ ዝሰኣን ነገር የለን። ኩሉ ፅቡቕ እዩ። እሞ ያው ንሰላም ሙሉእ ብሙሉእ ንሰላም ይግበሮ። ንኩሉ ሰብ ከዓ ንኩሉ ፖለቲከኛ ማለት እዩ ልቢ ይፍጠረሉ ጥራይ ኢና ክንብል ንደሊ ንሕና። እስኪ ንቐፅል ደሓን። ሕዚ ከዓ ወዲ መምህር ብዛዕባ ፅምዶ ንእሽተይ ትንታነ ኣቕሪቡ ኣሎ። እስኪ ቅንጭብ ኣቢለ ከስምዓኩም። ወይ ከዓ ሎም መዓልቲ ተጋሩ ኣሕዋትና እዮም፣ ብሓንሳብ ተቓሊስና ኢና፣ ኣብ ሓደ ጉድጓድ ተቐቢርና ኢና ገለ ኢሉ ምሽ የእምነካ። ጽባሕ ንግሆ ከዓ ከምዛ ቅጫ ግልብጥ ኢሉ ተጋሩ እዞም ጠላማት፣ እዞም ሓሳዳት፣ እዞም ታሪኻውያን ጸላእትና ገለ ኢሉ ከዓ ናይ ጽልኢ ጎስጓስ ይጅምር። ሽዑ እንታይ ይብል ከም ዘሎ ሰሚዕኻ፣ እወ ተጋሩ እዞም ጠላማት፣ እዞም ሓሳዳት ገለ ምስ ጀመርካ ከዓ ግልብጥ ኢሉ መን ከምኡ ኢልካ? ተጋሩ ኣሕዋትና እዮም። ሕጂ ኣብይ እዩ ጠላም ኮይኑ ዘሎ ገለ ኢሉ ከዓ ናብ ካልእ ምውጅባር እትወካ። ስለዚ ህግደፍሲ ንስልጣኑ ብሓደጋ ክሳብ ዘየእተወ ኣብ ዝኾነ ግዜ ክልተን ልዕሊኡን መርገጺ ክሕዝ ይኽእል እዩ። ህወሓት ከዓ ካብኡ ዝገደዱ ማለት እዩ። ስለዚ እዞም ክልተ ውድባት ክገላበጡ ይጽገሙ ንብል እንተለና፣ እዞም ሰባት ከዓ ነቲ ፖለቲካዊ ባህሊ ናይዘን ክልተ ውድባት እዮም ዝውክሉ። በዚ ኮይኑ በቲ ግን እዚ ጽምዶ ብዝብል ኣርእስቲ መጺኡ ዘሎ ሓሳብ ንብዙሓት ሰባት ኣወጃቢሩ ስለ ዘሎ ኣብዚ ናይ ሎማዓንቲ መደብና ኪንዮ እቲ ፕሮፓጋንዳዊ ዕላምኡ ዘሎ ድንቁርናን ህልወሳን። ኣሕዋት ርኢኹሞ ዲኹም? ጽቡቕ ዝኾነ ትንተና እዩ ብወዳኒ ወዲ መምህር ዝቐረበ ማለት እዩ። ሙሉእ ትሕዝትኡ ከዓ ኣብ ናቱ ዩቱብ ቻናል ኣለኩም። እዚ ዝብሎ ዘሎ ግን ያው ጽምዶ ምስ ደካማ ጎኑን ምስ ሓደ ሓደ ዝጠቕሙ ነገራትን እዩ ኣቕሪብዎ ዘሎ። እቲ ኣብ ክልቲኡ ቦታ ዘሎ ስርዓት ከዓ ንጽምዶ ከመይ ከም ዝረእዮን ከመይ ክቐርቦ ከም ዘለዎን ከም ዝኽእልን እዩ ተንቲኑ ሞኪሩ ዘሎ። ደሓን ኣብዚ ነገር እዚ ኣነ ብዙሕ ከይበልኩ እስኪ ደሓን ሕዚ ከዓ ብርሃነ ብዛዕባ ሓደ ጋሻ ወይ ከዓ ብዛዕባ ተሜ ሓውና ዝበሎ ነገር ኣሎ፣ እስኪ ስምዕዎ። እንታይ ድዩ ኢልዋ እቲ ቆልዓ ምስዚ መን እዩ ሱዚኖ ዝበሃል ቆልዓ ዝቐርብ ጋሻ ገይራቶሲ መለስ ክሞት ከሎስ እንዝሕንዝሕ ነቢዐ ይብላ እቲ ቆልዓ፣ እቲ ኤርትራዊ። እንዝሕንዝሕ ነቢዐ። ነደይ እውን ርእየያ። ካብኡ ንኡ ዝረአዩ መዓት ሰባት ከባቢ 20,000 ዶላር ሰዋፂኦም። ካብኡ ሕዚ ስዩም ሞይቱስ እንዝሕንዝሕ እናነባዕኹ ከምኡ ተትገብርስ መዓት ዶላር እኮ ምተዋፀአለይ ክብላ ከሎስ ሓቢራ እያ ትስሕቕ ነይራ እኮ። ስዩም ማለት እንታይ ማለት እዩ? ብሞት ተጋሩ ናይ ዶላር ታእሽሙ ይእክብ ኣለኹ ዝብል ጋሻ ሒዛ ሆስ ትገብር ሰብ ክኸውን ዶ ነይርዎ ይኸውን ካሊእ ጉዳይ ኮይኑ። ሶ ከምዘይና ዓይነታት ነገራት ኣራሪና ክነብል ተኮይንና ንኣወል ስዒድ ኢድና ነወጣውጠሉ ምክንያት የለን። ሶ ኣሕዋት ትርእይዎ ኣለኹም ዲኹም እቲ ክንደየናይ ኮምፒቲሽን ወይ ከዓ ውድድር ኣብ ሓደ ነገር ሲ ማዕረ ማዕረ ኣብ ምግባር ነገራት ሲ ተፀሚድና ኣለና ኣሕዋት። እዛ ፅምዶ እዚኣ ፅቡቕ እንዲ ፅምዶ ማለት ፅምዶ ናብ ምንታይ ተሸጋጊራ ኣላ? ኣብዚ ሰዓት እዚ ናብ ማዕረ ማዕረ ዝበሃል ነገር ፓራለል ኣብ ምግባር ነገራት። ሕዚ ኣወል ስዒድ ምስቶም ካልኦት ኣብ ሶሻል ሚድያ መፂኦም ዝኾነ ነገር ዝዛረቡ ሰባት ካብኣቶም ፈሊኻ ናይ ዘይምርኣይ ማዕረ ማዕረ ናይ ምግባር ነገራት እዩ ብብርሃነ ተነጊሩ ዘሎ። ሕዚ ደሓን ትቕበልዎ ዲኹም ኣይትቕበልዎን ንባዕልኹም ይኾንኩም። ኩላትና ነናይ ባዕልና ሓሳብ ስለ ዘለና ማለት እዩ። እቲ ነገር እዚ ማዕረ ማዕረ ኣብ ኩሉ ነገር ማዕረ ማዕረ ክንድዚ ዝኸይድ ተኮይኑ ከዓ ማዕረ ክንደይ ነገራት ክፍጠሩ ከም ዝኽእሉ ፍሉጥ እዩ። ደሓን እስኪ ሕዚ ከዓ ሓደ ሰርፕራይዝ ኣሎ ካብ ኣስመራ። ፕሬዚደንት ኢሳያስ ሎሚ ቅነታት ሲ ውፅእ ውፅእ ይብል ኣሎ ናብ ሶሻል ሚድያ፣ ናብ ቲክቶክ ብዙሕ ግዜ ተፖሳሲቱ እዩ ዘሎ። ሓደ ግዜ ኣብ ባፅዕ፣ ሓደ ግዜ ኣብ ኣስመራ ክዳን ክቕይር ገለ ክገዝእ፣ ሓደ ግዜ ሕዚ ከዓ ናብ ምንታይ እዩ ናብ ፈንቅል ኤግዚቢሽን ገለ ዝበሃል ማለት እዩ። እስኪ ኣብዚ ጎደና እንታይ ገጢምዎ እስኪ ንርኣዮ። ኣሕዋት፣ እዚ ፖሊስ ግን እንታይ ድዩ ኢልዎ? ዝኾነ ዝኾረየ ይመስል፣ ከምዚ ይኺድ ነገር እዩ ዝብሎ ዘሎ። እንታይ ኢልዎ ማለት ኣለኹም እንዶ ማለት እዩ። ዝኾነ ነገር ኣሎ እዩ፣ ዝኾነ ነገር። እወ ኣሕዋት፣ ሎሚ ቅነ ኢሳያስ ኣብ ሶሻል ሚድያ ኣብ ቲክቶክ ውፅእ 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 ይብለሉ። እንታይ እቲ ምኽንያት ኣይፈልጥን። ቅድሚ ሕዚስ ክናፍቆ ድዩ ወይ ከዓ እንታይ እዩ ኣይፈልጥን። ብጣዕሚ ዝጠፍአና ነይሩ እሞ ሕዚስ እንታይ እዩ ፕሬዚደንት ኢሳያስ ውፅእ ውፅእ ምባል ኣብዚሑ? ብምንታይ ምኽንያት እዩ ኣሕዋት? ኣብዚኣስ ንእሽተይ እስኪ ግምትኩም ተተቐምጡለይ ተትነግሩንስ ደስ ምበለኒ ነይሩ። እስኪ ሕዚ ከዓ ኤሪትሪያን ኪንግ ኦፍ ኣፍሪካ ይብሉ ኣለዉ። መሳርሕታት የርእዩና ኣለዉ። ተቐሪፁ ዝወፀ ናቕፋ ፕረስ ዘውፅኦ መሳርሕታት ናይ ኤርትራ ኣለዉ። እስኪ ንእሽተይ ንርኣዮ። ናቕፋ ፕረስ ለከነ ፍሉይ ዝኾነ ስእልታት ኣብ ኤርትራ ብዙሕ ግዜ ዘይንርእዮ ዓይነት ስእልታት ቪድዮ ኣቐሚጡ ኣሎ። ኣብ ናቕፋ ፕረስ ኣብ ዩቱብ ቻነል ናቱ እውን ኬድኩም ክትርእይዎ ትኽእሉ። ከም ትርእይዎ ዘለኹም ምንቅስቃሳት ናይ ብራንድ ኒው ሓደሽቲ ታንክታት፣ ናይ ብሓቂ ወታደራዊ ጭዋዳ ናይ ኤርትራ ኩሉ ግዜ ኣገራሚ እንድዩ። ንዓና ናይ ኤርትራውያን እውን ምስጢር እዩ። እንተትስ ዋይ ድማ ምስጢር ናይ ኤርትራ ኣዝዩ ዝኾነ ይኹን ጸላኢ ክፈልጦ ዘይክእል። እዚ ቪድዮታት እዚ ግን ኤርትራ እንታይ ዓይነት ወታደራዊ ዓቕሚ ከም ዘለዋ ዘርኢ እዩ። It's very important። ገለ ገለ ሰብ ኣሎ ኤርትራ እኮ ነገራት ናታስ ክትሓብኦ እዩ ዘለዋ። የስ፣ እዚ ትሪኦ ዘለኻ ኩሉ ሃብቲ ኩሉ ኣፅዋር ናታ ማለት ኣይኮነን። ኤርትራ ብዙሕ ነገር እዩ ዘለዋ። ባይ ዘ ወይ ድሮናት ናቱ፣ ናይ ኣንቲ ድሮን ሚሳይል ናታ ከምኡውን ናይ ድሮን ጃሚንግ ቴክኖሎጂ ናታ ኣብ ፖርት ሱዳን እውን ሓገዝ ከም ዝገበረ ዝገልፅ ሓበሬታ ርእየ ኣለኹ። ግን ብዙሕ ብዛዕባኡ ምዝራብ ኣየድልን እዩ። ብሓፈሻ ኤርትራ from time to time ወታደራዊ ጭዋዳ ናታ ምርኣይ ብጥም ብዝበለ ነገር ኣገዳሲ እዩ። ስለምንታይ? እዚ እንታይ ይበሃል? ኩሉ ግዜ ጸላኢኻ ሚስካልኩሌሽን ንኸይገብር ዋርኒንግ ይህቦ። ኣዲምሎ ዋርኒንግ መጠንቀቕታ ክትህቦ ክትክእል ኣለካ። ምክንያቱ ዋላ እውን ኣብ ኩናት መጺኻ ክስዕሮ ትኽእል ዳኹን እምበር ጌጋ ካልኩሌሽን ገይሩ ጌጋ ነገር ፈጺሙ ንዓኻ ኣብ ዘይትደልዮ ግዜ ዘባኽነልካ፣ ጸጋታት ዘባኽነልካ፣ ዕድላት ክሓልፈካ ከም ዝኽእል ክገብር ዝኽእል ኩናት ክስሕበካ ኣይተፍቅደሉን ኢኻ። ኣሕዋት፣ እንታይ እዩ ሎሚ ቅነሲ ኤርትራ ከም ዝረኣኹሞ መሳርሕታታ ንእሽተይ ኣርያትና ኣላ። ዘመናዊ ዝኾነ መሳርሕታት ኣርያትና ኣላ። ኢትዮጵያ እውን ከዓ ብዝረኣኹሞ ናይ ድሮን ምርኢት ኣብ ኣዲስ ኣበባ ገይራ ኣላ። ኩለን ዘመናዊ መሳርሒ የወጣውጣ ኣለዋ። እንታይ እዩ እዚ ነገር? ኣብዚ ዞባና ዝምዕብል ዘሎ ነገራት ኩሉ መቸም ንሪኦ ኣለና ኢና። ናብ ምንታይ የምርሕ ከም ዘሎ ማለት እዩ። ናብቲ ምውጥዋጥ ነገራት እዩ ዘሎ። ብቻ እስኪ ፈጣሪ ሰላም ነዚ ዞባ እዚ፣ ነዚ ህዝብታት እዚ ንኹሉ ሰላም ይዓድሎ ኢና ክንብሎ ንኽእል። እስኪ ሕዚ ኸዓ ፕረዚደንት ታደሰ ወረደ ኣብ ኦሮሞ ኸይዱ ዝተውሃበ ውህብቶ ኣሎ፣ ረኣይዎ እሞ ድሓር ዝኾነ ነገር ክንብል ኢና። ኣሕዋት፣ ፕሬዚደንት ታደሰ ወረደ ግን ሲ እንታይ ድዩ መሲልኩም? እዞም ኦሮሞ ይሓባብልዎ ደለዉ፣ ከምዛ ናይ ጌታቸው ረዳ ዓይነት ኣካይዳ ይኸይዱ ኣሎ ዝብልዎ ሰባት እውን ኣይተስኣኑን። ብዙሓት ሕዚ ንፕሬዚደንት ታደሰ ከም ናይ ጌቾ ኣካይዳ ትኸይድ ኣለኻ፣ ከም ናቶም ዓይነት ስታይል ድዩ ኣለካ ወይ ከዓ ገለ ብዙሓት ኣብ ሶሻል ሚድያ ርኢኹሞ ተኮይንኩም ብዙሕ ዓይነት ነቐፌታታት እውን በፂሖም ኣለዉ። ገለ ገለ እውን ኣለዉ። ኣብቲ ናይ ዲፕሎማሲ ስራሕቲ እውን ስለ ዝኾነ እቲ ምኻድ ፅቡቕ እዩ። ምንም ሕማቕ ነገር ዝሕስብ ነገር ክህሉ የብሉን ክብለኩም ይደሊ። እቲ ለውጢ፣ እቲ ሰላም ዳ ኢና ንደሊ እምበር፣ እቲ ናብ ኦሮሞ ምኻድ ድዩ፣ እቲ ናብ ኣምሓራ ምኻድ ድዩ፣ ኩሉ ዝፅላእ ነገር ኣይኮነን ክብለኩም እግረ መንገደይ። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።